سلام زخبركم سمعتنا كما يتغنيوم أبي وتكم تعنا أب سرحكم دما أصالتو الناتمننا نلومون كم تلمود ما غرت سبورت حيزنا لكم متئنا لنا مسانا تنحم الدلاويو نوم هايلم بفغري رونالدو زنردو بورتغالاويان ኣብ ታሪክ ኩዕሶ እግሪ ዓለም ከም ልብ ወለድ መጽሓፍ ክንበቡ ዝግብኦምን ዝተነበቡን ከምኡውን ከም ናይ ሆሊውድ ፊልምታት ብብዙሓት ክኢላታት ዝተቐናበረ ዝመስል ጥበባት ዘርእዩን ካልኦት ክገብርዎ ዘይክእሉ ተኣምራታውያን ነገራት ብኣእጋሮም ዘርእዩ ብሓፈሻ ድማ ህላዊኦም ንጽባቐ ጸወታ ኩዕሶ እግሪ ዓለምና መግለጺ ዝኾኑ ውሑዳት ተጻወቲ ተፈጢሮም እዮም። ኣዝዮም ውሑዳት ድማ ናይ ኩዕሶ እግሪ ምልክት ተባሂሎም ዝግለጹ እዮም። እዞም ከምዚኦም ዝኣመሰሉ ውሕዳት ብሉጻት ድማ ሓወልቲ ክስራሓሎም ምርኣይ ልሙድ ነገር እዩ። ነዚ ክብሪ ካብ ዝበቕዑ ውሕዳት ተጻወቲ ድማ ፖርቱጋላዊ ክሪስቲያኖ ሮናልዶ ሓደ እዩ። ወናኒ 5 ባሎን ዲዮር ዝኾነ ሮናልዶ ዛጊት ኣብ ዘመነ ህይወቱ ብዝሰርሖም ቅያታት ናይታ ትውልድ ዓዱ ዝኾነት ወደባዊት ከተማ ማዴራ መለለይ እዩ። ነዚ ኣብ ግምት ምእታው ድማ ሓለፍቲ ምምሕዳርታ ከተማ ኣብ ማእከልታ ከተማ ንምስሊቲ ብሉጽ ውሉዶም ነባሪ ዝኾነ መዘከርታ ሓወልቲ ኣብ ታሕሳስ 2014 ከም ዝሃነጽሉ ዝፍለጥ እዩ። እቲ 3.4 ሜትሮ ቁመትን 362 ኪሎግራም ክብደት ዝውንን ሓወልቲ ብፍሉጥ ጸራባይ ኣርቲስት ሪካርዶ ቤሎዞ ዝተጸርበን ብነሓስ ዝተለበጠ ሓወልቲ ብዙሓት በጻሕቲ ከም ዘለዎ ዝፍለጥ እዩ። ዝሓለፈ ሰሉስ ምስጋንቱ ኮይኑ ኣብ ልዕሊ ኣትሌቲኮ ማድሪድ ዓወት ሻምፒዮንስ ሊግ ዘመዝገበ ሮናልዶ ብዘይካ ኣብ ክለቡ ዝገበሮ ኣበርክቶ ንሃገሩ ፖርቱጋልን ብብቕዓት ዝመርሕን ኣብነት ዝኸውንን ተጻዋታ እዩ። ኣብ ዝተፈላለየ እዋናት ንምበቆል ዓዱ ንምምዕባልን ንምልዋጥን ብሓሳብን ብግብርን ዝሕግዝን ዝሳተፍን ሮናልዶ ኣብዚ እዋን ድማ በቲ ኣብታ ከተማ ሃኒጽዎ ዝርከብ ፔሳና CR7 ሆቴል ቤተ መዘከር CR7 ቀጺሉ ነቲ ኣብታ ከተማ ዝርከብ ቅድሚ ሕጂውን ብዙሕ ወጻኢታት ዝገበረሉ ሴክሲያል ቢች ዝተባህለ ዓብይ መዘናግዒ ፓርክ ኣብቲ ከባቢ ዝርከብ ዓብይ ጎደና ብስሙ ንኽጽዋዕ ንተጻዋታይ ዘፍቀሩ ተወለድታ ከተማ ፔቲሽን ኣኪቦም ናብ ኣመሓዳርታ ከተማ ሚጌል ፊሊፔ ማካዶ ኣእትዮሞ ከም ዘለዉ ማዴራ ኣይላንድ ኒውስ ሓቢራ ኣላ። እቲ ብሞሪኖ ኣቓልቦ ዝተዋህቦ መላስ ኩዕሶም ድሕሪ ናይ ዝሓለፈ ሶልስ ሻምፒዮንስ ሊግ ጸወታ ኣቓልቦ ማዕከናት ዜና ዓለም ዝሰሓበ መላስ ኩዕሶ ክለብ ቶተንሃም ዝኾነ ወዲ 15 ዓመት ካሉም ሃይነስ እዩ። እዚ መላስ ኩዕሶ ኣብ ዓወት ቶተንሃም ኣብ ልዕሊ ግሪኻዊት ክለብ ኦሎምፒያኮስ ዓቢ ተራ ተጻዊቱ እናተባህለ እዩ ዝምገዝ ዘሎም። እቲ ፍጻመ ድማ ከምዚ እዩ። ኣብ መበል 49 ደቂቕ ቶተንሃም 2-1 ተመሪሓ ኣብ ዝነበረትሉ እዋን ኩዕሶ ናብ ግዳም ትወጽእ እሞ ብፍጥነት ህፃን ካሉም ንኣይቦሪ ኮስታዊ ሰርጄ ኣውሬር ኩዕሶ ብምቕባል ጋንትኡ ኣብቲ እዋን ማዕረ ንኽትከውን ዓብዪ ኣስተዋጽኦ ገይሩ እናተባህለ እዩ ዝውደስ ዘሎም። ሞሪኖ ድማ ብቕልጡፍ ብምምጻእ ነቲ ህፃን ሰላም ክብሎን ክሓቕፎን ከሎ እዩ ተራእዩ። እቲ ህፃን ስለቲ ፍጻሜ ክዛረብ እንከሎ ካብ ስርሐ ወጻኢ ፍሉይ ዝገበርክዎ ነገር የለን፣ ነታ ንግዳም ዝወፀት ኩዕሶ ከምጽየ ዝጓየ ዝነበርኩም ግልብጥ እንተበልኩ ግን ሃሪኬን ሓጎሱ ክገልጽ ከሎ ይርእዮ ይብል። ህፃን ካሉም ነታ ጎል ክትኣቱ ከላ ኸማን ኣይረኣኽዋን። በቲ ናይ ሞሪኖ ተግባር ዝደንጽኦ ህፃን ካሉም እንታይ ከም ዘጋጠመ ኣብቲ እዋን ከም ዝደንጽኦ እዩ ዝዛረብ። ህፃን ካሉም በቲ ናይ ሞሪኖ ተግባር ድሒሩ ባህ ከም ዝበሎን ሓጎሱ ክቆጻጸር ከም ዘይከኣለን ድማ ይውስኽ። ድሕሪ ጸወታ ምውድኡ ድማ ሞሪኖ ነቲ ህፃን ናብ መቐየሪ ክፍሊ እኳ እንተጸውዖ እቲ መላስ ኩዕሶ ህፃን ግን ነቲ ንጽባሒቱ ኣብ ቤት ትምህርቱ ዝገብሮ ናይ ቁጽሪ ፈተና ንምድላው ብእዋንዩ ናብ ገዝኡ ምስ ስድርኡ ዘምርሐም። ተጻዋታይ ዳረን ቤንት ይዝመት። ኣብዚ እዋን እዚ ጥሮታ ወፂኡ ዝርከብ ምስ 10 ዝተፈላለያ ክለባት እንግሊዝ ክጻወት ዝኽኣለ እንግሊዛዊ ዳረን ቤንት ትማሊ ቀዳም ለይቲ ኣብ መንበሪ ገዝኡ ደቂሱ እንከሎ ገዝኡ ብሰረቕቲ ተዘሚቱ። ካብ ቀዳም ናብ ሰንበት ለይቲ ዘውግሕ ካብቲ ቀንዲ ጎደና ናይ ለንደን ቼሪንግ ክሮስ ኣብኡ ኣብ ዝርከብ ፍሉጥ ሄቨን ዝስሙ ናይት ክለብ ሓዲሩ ንጽባሒቱ ይዕሪፍሉ ኣብ ዝነበረ እዋን ካብቲ ከባቢ ሱቶን ኮልድፊልድ ዝተባህለ ዝጽዋዕ ቦታ
ኣብ ዝርከብ ገዝኡ ዝኣተው ሰረቕቲ ዋጋ 150,000 ፓውንድ ዘውፅኣ ክልተ መካይኑ ወሲዶምን ተዓዚሮም ካብተን መካይን ተሓንቲ ፍሉጥ ልዑል ፍጥነት ዘለዋ ሬንጅ ሮቨር ዝዓይነታ ክትከውን ከላ እታ ካልእቲ ድማ ኣውዲ RS6 ዝዓይነታ ብልጽቲ መዛወሪት ማኪና እያ ተጻወቲ ኩዕሶ እግሪ ብዘለዎም ኣታዊታት ምስ ሃብታማት ሰባት ዝስርዑ ብምዃኖምን ዝውንንዎም ነገራት ክቡራት ስለ ዝኾኑ ወትሩ ኣብ ጠመተ ራዳር ሰረቕቲ ዝኣትዉ ምዃኖም ይፍለጥ ነቲ ጉዳይ ስርቂ ዘጻረየ ፖሊስ ከም ዝሓበሮ እቶም ሰረቕቲ ናብ መንበሪ ቤት ዳረንቤንት ሞስኮት ሴሮም ከም ዝኣተውን ፈቲሾም ብዝረኸቦ መፋትሕ መኪና ድማ ነተን መካይን ዘሚቶም ከም ዝሰዓዘሩ ኣነጺሮም ቅድሚ ሒደት ሳምንታት እውን ኣከፋፋሊ ቶተንሃም ኬንያዊ ቪክቶር ዋንያማ ኣብ ጾታ እንከሎ ናብ ገዝኡ ዝኣተው ሰረቕቲ መኪና ዝርከቦም ብርክት ዝበሉ ንብረታት ዘሪፎሞ ምስዋሮም ይዝከር ዋንያማ ቅድሚ ሕጂ እውን ኣብ ሳውዛምተን እንከሎ ተመሳሳሊ ሽግር ኣጓኒፍዎ ነይሩ እዩ ማራዶና ኣብ ናይት ክለብ ይዕገርግር ዝሓለፈ ሰሙን ንግሆ ሰዓት 6 ብመሰስ ተሰነፈ ዲያጎ ኣርማንዶ ማራዶና ናብ ሓንቲ ኣብ ቦነስ ኣይረስ እትርከብ ለይታዊ ትሊት የቕንዓልኩም እቲ ስነ ምግባር ዝጎደሎ ብሉፅ ተጻዋታይ ነበር ናብ ለይታዊ ትሊት እንተ ኣምሪሑ ብቐጥታ ናብ ዲጄ ብምኻድ ዝፈትወን ደርፍታት ክውላዓሉ ይዝጠልብ እንተኾነ ኣብታ ረፋድቲያ ከም ልማዱ ዝሰኣነ ማራዶና ፖሊስ ከተማ ብምጽዋዕ እቲ ናይት ክለብ ክዕጾ ክምሕፀን ኣብ ዓይን መራኸቢ ብዙሓን ይኣትዮም ማራዶና ሓገዝ ፖሊስ ከተማ ከም ዝረኸበ ዝሰረድአ ወናንቲ ናይት ክለብ ቀትሪ ምድሪ ንማራዶናን ብጾትን ከላህዮም ውዒሎም ኣየርላንዳዊት ጠፋሽ ክለብ ፋርምብሮ ዝተባህለት ክለብ ካብ እትጥፍሽ ነዊሕ ገይራላ እዛ ክለብ እዚኣ ዋላ እኳ ፕሮፌሽናላት ዝኾኑ ተጻወቲ ኣብ ሕቑፋ ኣይሃልዋ እቶም ዝርከቦም ክለቦም ብሕፅረት ገንዘብ ክትሳቐ ንኸይርዩ ሓደ ሓሳብ ሚዞም ኣሎም ንሱ ድማ ኣብ ናይ ክለቦም ማልያ ኣስማቶም ኣልጊሶም ናይ ህቡባት ተጻወቲ ስም ብምውቃር ጸወታ ምክያድ ዝብል እዮም እዚ ድማ እታ ኣየርላንዳዊት ክለብ ከም ናይ ሊዮነል ሜሲ ሮቤርቶ ካርሎስ ፍራንስ ቤከንፓወር ዴቪድ ቤካም ጋሪ ሊኒከር ወዘተ ዝብል ማልያ ዝወደዩ ተጻወቲ ሒዛ ጸወታ ኣብ ምክያድ ብርክት ዝበሉ ደገፍትን እቶትን ትረክብ ምህላዋ ይግለጽ ኣሎም ተጻወቲ ኩዕሶ እግሪ ንዕለታዊ ናብርኦምን ንመጋየጽን ብዘጥፍዎ ዝተጋነነ ገንዘብ ወትሩ ምስተነቕፉ እዮም ገለ ኣብ ዝሓለፈ ሳምንታት ካብ ዝተገብረ ሽመታ ድማ ኣቓልቦ ካብ ዝሰሓቡ ናይ ክልተ ተጻወቲ ፕሪምየር ሊግ ዝተጋነነ ወጻኢ እዮም እንግሊዛዊ ማርክ ራሽፎርድ ድማ ንኣልማዛዊ ናይ ክሳድ ስልማት 26,000 ፓውንድ ሂቡ ምግዛእ ኣብ ዓይነቶም እግሩ ተጓዒዞም ዝከታተልዎ ፓፓራዚ ከኣቱ ይኽኢሎም ከምኡውን ኣይቮሪ ኮሳዊ ኣጥቃዓይ ክለብ ኣርሰናል ፔፔ ምስ ካልኣይ ርእሱ ኣብ ዕዳጋታት ለንደን ክሽምት ይተራዩ ነታ ስሙን ቁፅሪ ማልዩን 19 ዝብል ጽሑፍ ዘለዋ ብኣልማዝ ዝተሸፈነት ፍርያት ሃገረ ስዊስ ዝኾነት ሮሌክስ ሰዓት 30,000 ፓውንድ ሂቡ ከም ዝገዝኣ ዘሳን ኣብ ዓምድታታ ኣስፊራላ እዚ ክቡር ስልማት ናይ እዚኦም ክልተ ተጻወቲ ድማ ብፍሉጥ ኖቲንግሃም ጀወለር ማቲው ጆንስ ዝተቐረበ እዩ እዚ ትካል ድማ ንዝተፈላለዩ ስፖርታውያንን ሙዚቀኛታትን ክቡር ኣቑሑትን መጋየፂ ህያባትን ዘዳሉ ጉኑን ስም ዘለዎ ትካል እዩ እታ ዕልልቲ ደጋፊት ሊቨርፑል ዝኾነት ቀዳሜቲ ሚኒስተር ዕልልቲ ደጋፊት ሊቨርፑል ምዃና ዝንገረላ ቀዳሜቲ ሚኒስተር ኣይስላንድ ካትሪን ጃኮብ ስቶዲር ነቲ ትማል ረቡዕ ድሕሪ ቀትሪ ስለ ህሉ ቁጠባ ሃገራ ንኽትዘራረብ ዝፀዋዓቶ ኣኼባ ፓርላማ ናይ ሊቨርፑል ሻርባ ጌራ መደረ ምስማዓ ንብዙሓት ወገናት ኣገሪማላ እታ ቀዳሜት ሚኒስተር ካብታ ናብ ስልጣን ዝመፀትላ መዓልቲ ጀሚራ ኣብ ልዕሊ ሊቨርፑል ዘለዋ ክቱር ፍቕሪ ክትሓቦ ኣይከኣለትን ብተደጋጋሚ ናብ መራኸቢ ብዙሓን እናውፀት ድማ ሓጎሳ ክትገልጽን ኣብ ልዕሊ የርገን ክሎፕ ዘለዋ ኣድናቆትን ካብ ምግላጽ ኣይተቆጠበትን ካትሪን ድሕሪ ለካቲት ናይ ሊቨርፑል ሻርባ ጌራ ምስኣላ ንጽቡቕ ገስጋስ ዘሬድስ ስለ ዘዕገባያ ከምዚ ዓይነት ተግባር ክትገብር ከም ዝተባብዐት ኣብ ናይ ትዊተር ኣካውንታ ጽሒፋ ዘላ ሰይቲ ኢካርዲ ኣብ ተኣፋፊ ክፍሊ ኣካላታ ትውቀጥም
ዋንዳ ናራስ ሰብሃለት በዓልቲ ቤቱ ንኣጥቃዓይ ክለብ PSG ማውሮ ኢካርዲ ነቲ ኣብ ተኣፋፊ ክፍሊ ኣካላታ ዝተወቀጠቶ ሓድሽ ውቃጦ ኣብቲ 5.8 ሚልዮን ሰዓብቲ ዘለዎ ናይ ኢንስታግራም ሕሳባ ድሕሪ ገጻያ ደቂቓቶም ጓል 32 ዓመት ዋንዳ ናራ ኣብቲ ስእሊ ነዊሕ ቀጠልያ ድረስ ጌራን ነታ ንኽትሪኣ እተጸግም ንእሽተይ ናይ ልቢ ምስሊ ዘለዎ ውቃጦያ ኣብ ኢንስታግራም ፖስት ጌራቶ ዘላ ነቲ ፍጻሜ ኣመልኪቱ ክሳብ ሕጂ መግለፂ ዘይሃበ ኢካርዲ ንነገራት ብስቕታ ክዕዘቦ እንከሎ ኣቦኣ ንዋንዳ ኣንድረስ ግን ንውቃጦ ጓሉ ኣመልኪቱ ዝብሎ የብለይን ክብል ይድምድም ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረም ንምክትታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንጥዕናን